ሕዚ ግብፂ ንኢትዮጵያ ፀሚዳ ዝሓዘታ ሕዚ ኣይኮነን። ኢትዮጵያን ግብፅን ቀደመን ፋይት እንዳገበራ እየን መፅየን። ረኽበን ብርግፅ ብዙሕ እታወታት ንግብፂ ክትረክብ ገይርዋ እዩ። ንኣብነት ፓይራሚድስ ናይ ግብፂ ሓበሻ ሰሪሖሞም ይበሃል። ፅሑፍ እንተይተረፈ ኣሎ ኢሉ ብቀዳማይ ኣብዚ ሓደ ተንታኒ እንዳተንተነ ነይሩ። ክንድኡ ዝኣክል ኣስተዋፅኦ ዝገበረ እዩ እቲ ሓበሻ። ጠቕላላ ኢትዮጵያ ተባሂሉ ስለ ዝኸድ ግን ግብፅን ኢትዮጵያን ኣብ ዝተፈላለየ መዋእል ኣፈላላየን ርኡይ እንዳኾነ እዩ መፅዩ። ሕዚ ከዓ ያው ኦረዲ ብኩናት ዝደላለያ እየን። ናይ ግብፂ ሓይሊ፣ ናይ ግብፂ መንግስቲ ናብ ኤርትራ መፅዩ ምስ ኤርትራ ዘለዎ ረኽቢ እናጠናኸረ እናጠናኸረ ከይዱ ማለት ንኢትዮጵያ ሕማም መርዘን እዩ። ኢትዮጵያ ዝበለቶ እውን ኣሎ፣ ካሊእ ሳሪሃ ማሪሃ እውን ኣለዎ። ንኣብነት እታ ናይ ግብፂ እሞ ንረኣያ። ግብፅን ኢትዮጵያን፣ I mean ግብፅን ኤርትራን ከምዛ ትርእይዋ ዘለኹም ተፈራሪመን። ተፈራረማሉ ሓደ ከምቲ ትርእይዎ ዘለኹም ፕሬዚደንት ኢሳያስ ኣፈወርቂ ብድሕሪት ኣብ ዘለሉ እዮም ተፈራሪሞም እኒአው። ወፃኢ ጉዳይ ሚኒስትር ናይ ግብፂ ናብ ኤርትራ ከይዱ ኣብ መጓዓዝያ ናይ ባሕሪ ብሓደ ንክሰርሓ፣ እዚ ኢጅፕት ቱደይ ዘውፅኦ መረዳእታ እየ ዝገልፅ ዘለኹ። ኣብ መጓዓዝያ ባሕሪ ናይ መራኽብን ናይ ካሊእን ፀጥታ ናይ ቀይሕ ባሕሪ ድሕንነትን፣ ሰላምን ድሕንነትን ናይቲ ከባቢ ይኹን ናይቲ ዞባ፣ ናይ ቀይሕ ባሕሪ፣ ዞባ ቀይሕ ባሕሪ ኢልና ንወስዶ። ኣብ ቀይሕ ባሕሪ ኣስተዋፅኦ ክገብራ ዝግበአን ሃገራት ኩለን ዘለውኦ ጥምረት ኣሎ። ኣብኡ እውን ኣብ ቀርኒ ኣፍሪካ እውን እንተይተረፈ ድሕንነትን ሰላምን ድሕንነትን ዝምልከት ሓቢረን ክሰርሓ፣ መጓዓዝያ ባሕሪ፣ ፖለቲካዊን ማሕበረ ቁጠባውን ጉዳያት ሓቢረን ክሰርሓ፣ ኣብ ወታደራዊ ጉዳያት ክደጋገፋ፣ እዚኦም ዝብሎ ኣውፂኡ ኣሎ። ሕዚ ወታደራዊ፣ ፖለቲካዊ፣ ማሕበረ ቁጠባዊ፣ ናይ ድሕንነት ጉዳይ ሓቢርና ክንሰርሕ ኢና ኢለን ግብፅን ኤርትራን ክፈራረማ ከለዋ ኢትዮጵያ ኣይትደልዮን። እዚ ንምንታይ? ዓቕሚ ኤርትራ ዘደላድል ስለ ዝኾነ። ኢትዮጵያ ኣይትደልዮን። ንምንታይ? ነቲ ፅምዶና ኣብ ከባቢና ሰላም ንምፍጣር፣ ፅምዶ ሰላም፣ ፅምዶ ልምዓት ንክኸውን ንምግባር ትግራይ እውን ከጠናኽር እዩ፣ ኤርትራ እውን ከጠናኽር እዩ። ናይ ኤርትራ ምጥንኻር ንትግራይ እውን የጠናኽራ እዩ። ናይ ኤርትራ ዲፕሎማሲ ምስትኽኻል ንትግራይ እውን ይረብሓ እዩ። ኤርትራ ዲፕሎማሲኣ እንተስተኻኺላ እዩ ንሕና በቱ ከባቢ ንሱ ክንገብሮ እንኽእል ምንቅስቃስ ክንገብር ንኽእል። In a sense ንግዲ እንተኮይኑ እውን በዚ እንተተዓፂና ስኢልና መቸም ተዓፊንና ከፍ ንበል ኣይብልን። ተዓንተወይ ዝረኣኹም ደንቆሮ ለጢፍዎ ርእየዮ ነይረ። ብባፅዕ ክንጥቀም ኢና ይብለና ኣሎ። በቃ ፅምዶ ፈሪሳ፣ በዚ ባ ንክንጥቀም ክገብሩና ኣለዎም ኢሉ ብጥርጣረ ኣቕሪቡ ፅምዶ ፈሪሳ ይብል። On your dreams። ኣብ ሕልሚ ናቱ እያ እምበር ክትፈርስ ኣይትኽእልን። ተደላዲላስ ሰማያት ባ ትበፅሕ ኣላ። ፅምዶስ ጎቲታ ጎቲታ እንተሎ ንበዓል ኣንዳርጋቸው ፅጌ እትያቶም እኮ። ጋምቤልኡ፣ ቤንሻንጉሉ፣ ኦጋዴኑ፣ ዓፋሩ ኣትዩ እኮ። ይትረፍዶ ትግራይ፣ ኤርትራ፣ ኣምሓራ ኢልካ። ይጥንክር ኣሎ፣ ይሰፍሕ ኣሎ። ሕዚ ንኸይሰፍሕ እቲ ናይ ግብፅን ናይ ኤርትራን ረኽቢ ክህሉ ኣይደልይዎን። ኣሜሪካ ናብ ኤርትራ ገፃ ክተዝውር ከላ፣ ማዕቐባት ናይ ኤርትራ ክለዓሉ እዮም ክትብል ከላ፣ ኢትዮጵያ ኣይደለየትን። ወዲያው መን ከይዱ? ወፃኢ ጉዳይ ሚኒስተር ናይ ኢትዮጵያ ገዲዮን ጢሞቴዎስ ከይዱ ምስ ማርኮ ሩቢዮ ተራኺቡ። ተፈራሪሙ፣ ናይ ድሕንነት፣ ናይ ገለ ሓቢርና ክንሰርሕ ገለ፣ ፕሮፓጋንዳ እዩ። ምስ ኢትዮጵያ ክትሰርሕ ኣይትኽእልን። ክትሰርሕ ኣይትኽእልን። ስለ ዘይትደለ ኣይኮነን። ዓቕሚ የብሉን እቲ ሰራዊት፣ ዓቕሚ የብሉን እቲ ድሕንነት። እዚ ዘመነ መለስ ኣይኮነን። ዘመነ ኢህወደግ ኣይኮነን። ዘመነ ኣብይ ኣሕመድ እዩ። ውዱቓት ዝመርሕዎ ግዜ እዩ። ዓቕሚ ዘለዎም ኣይኮኑን። That's why ኣሜሪካ ገፃ ኢሚድየትሊ ኣብይ ኣሕመድ ምስ መፀ፣ ኢትዮጵያ ናይ ቀርኒ ኣፍሪካ ጥራሕ ተይኮነስ ናይ ኣፍሪካ ተወካሊት ኮይና ተሽከርክሮ ዝነበረት ዲፕሎማስያዊ ከይዲ ናይ ዓለም ቀጥታ ኣልዒላ ንኬንያ ወሲዳቶ። ዊልያም ሩቶ ናይ ኣሜሪካ ቤስት ኣላይ ኮይኑ ኣብ ዓለም ኣፍሪካ እናወከለ፣ ቀርኒ ኣፍሪካ እንዳወከለ ይዘውር ኣሎ። ኢትዮጵያ ኣብኣ እኒሃ፣ ተኽሊ ተኸልኩ፣ ዕምበባ ተኸልኩ እያ ዘላ። ካሊእ ተኣምር የብላን። ስለዚ እቲ ሕዚ ናይ ኢትዮጵያ ወፃኢ ጉዳይ ንኣሜሪካ ከይዱ እዚአን ጌርና መፂና ዝበሎ ከምኡ ከም ዘይነበረ መርትዖ ከቕርበልኩም። ኣሜሪካ እውን ኣሚናታስ ምስ ኢትዮጵያ ክሰርሕ እየ ኢላ፣ ሓድሽ ኣይኮነን ምስ ኢትዮጵያ ምስራሕ፣ ግን ዓቕሚ ስለ ዘይብሎም እያ ገዲፋቶም ከይዳ። እንታይ እዩ መርትዖ ግን ከምኡ ከም ዘይነበረ ዘርእየና? ንኣብነት ኩሉ ነገር ክንገድፎ ኢና፣ ምስ ኤርትራ ተዓርቁና ኢላ እያ። ኢትዮጵያ ሓቲታ እያ፣ ንኣሜሪካ ሓቲታ እያ። እዚ ግልፂ እዩ። ክንረኽቦ ብዝግባአና ብውሽጢ እውን ረኺብናዮ ኢና። ናይ ዲፕሎማቲክ ፍልፍላትና ከም ዝሓበሩና ማለት እዩ። ብግልፂ ሕቶ እያ ኣቕሪባ። ዕረቑና ምስ ኤርትራ፣ ኩሉ ነገር ክንገድፎ ኢና ኢላ። ብዙሕ እዩ እቲ ምኽንያቱ። እቲ ሓደ ፅምዶ ክተፍርስ እንተኾይና ናይ ግድን ኣብ መንጎ ትግራይን ኤርትራን ዘሎ ረኽቢ ክትብጥስ ኣለዋ። እቲ ካልኣይ ናይ ግብፂ ኢምፓክት ክተቃልል እንተኾይና ምስ ኤርትራ ዘለዋ ረኽቢ ክተጥብቕ ኣለዋ። እቲ ሳልሳይ ስግኣት ኣለዎ። ሕዚ ነገራት ኩሉ እንዳባርዐ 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 ብኢጎ ኣብቲ ሕዚ በፂሕዎ ዘሎ በፂሑ ኣሎ። ብጣዕሚ ፍራጃይል እዩ ናይ ቀርኒ ኣፍሪካ ፖለቲካ ኮይኑ ሕዚ ናይ ኢትዮጵያ ብፍላይ ሕዚ ናብ ዘይምለሰሉ ኩነታት እናተፀግዐ ክኸድ ከሎ ከምዚ ዓይነት ዕብደት ክገብሩ ይኽእሉ እዮም። ኣብዚ ዘይምትላል እዩ እቲ ዋና መልሲ ዝኸውን። ክታለሉ የብሎምን ዝብል መልእኽተይ ከሕልፍ እሞ እቲ ፅምዶ ግን ከምቲ ዝበልክዎ እናጠንከረ እዩ ከይዱ። ግብፂ ከምዚ ዓይነት ረኽቢ ምስ ኤርትራ ምግባራ ነይርዋ እዩ፣ ቀደማ እውን ከምኡ እዮም። ግን ነቲ ፅምዶ እውን ይረድኦ እዩ። ኤርትራ ምስ ኣሜሪካ ዝነበራ ረኽቢ እናተመሓየሸ ምኻዱ ይጠቕመና እምበር ኣይጎድኣና። ብደንቢ ክንጥቀመሉ እዩ ዝግባእ። ናይ ኤርትራ ፅቡቕ ናይ ዲፕሎማሲ ረኽቢ ምስ ካልኦት ዓለማት ንትግራይ በሪ ዝኸፍት ክኾን ክኽእል ኣሎ። ኣብ ናፅነቶም ኣስተዋፅኦ ዝገበረ ህዝቢ ኣብ ናፅነቱ ኣስተዋፅኦ ንምግባር እቲ ዝተበደለ እውን ንምኽሓስ ኦፖርቹኒቲ እውን እዩ ንኤርትራውያን ኢለ እየ ዝኣምን። እዚዩ ናይ ምእማን ከይዱ ክነእምኖም እንተይኮነስ እዚ ደጋጊምካ ተነጊሩ ናይ ግድን ብውሽጢ እውን ብመስርሕ ሰሪሖምሉ ክቕየር ከም ዝኽእል ምንም ኣይጠራጠርን። ክጠቕመና እዩ ዝብል እምነት ኣለኒ። ሕዚ እቲ ፅምዶ በፂሕዎ ዘሎ ግን ዘጠራጥር ዘፍርሕ እንተይኮነስ እንዳደልደለ ሞር እንዳሰፍሐ እዩ ከይዱ። ካልኦት እውን እኮ ይዛረብሉ ኣለዉ። በአንድ በሬ ማረስ አይቻልም ከሚል ሀሳብ የትግራይ ቦርደር ላይ ያሉ የትግራይ እና የኤርትራ ማህበረሰቦች በአንድ እጅ ማጨብጨብ እንደማይቻል፣ በአንድ በሬ ማረስ እንደማይቻል፣ ሰላም ማምጣት የምንችለውም ተጣምደን ነው፣ እንደ ሁለት በሬ፣ እንደ ሁለት እጆች ሆነን ነው። ይሄንን ሰላም የምናመጣው የፖለቲካ መሪዎችን ፈቃድ ጠይቀን፣ የወታደራዊ መሪዎችን ፈቃድ ጠይቀን ሳይሆን፣ እኛ ህዝብ፣ ሰላም የጠማን ህዝቦች እርስ በርስ ተገናኝተን ተነጋግረን ሰላማችን ከሁሉም ነገር እንደሚበልጥ ለሁሉም አሳይተን የምንጀምረው ነው ብለው በጋራ የጀመሩት ነገር ነው። አማርኛ ተናጋሪ የሆነው ማህበረሰብ ማወቅ ያለበት ጽምዶ ሲባል በሌላው ማህበረሰብ ላይ የተዶለተ ነገር አድርጎ የብልጽግና መንግስት ሊያቀርበው የሚሞክረው ነገር ፍጹም ሐሰት የሆነና ይህ ጉዳይ የፖለቲከኞች የጦር መሪዎች ሳይሆን የህዝብ ለህዝብ ግንኙነት ለዘለቄታ ሰላም፣ ለዘለቄታ ደህንነት፣ በጋራ ለመልማት ህዝብ ቆርጦ ዘላቂ ሰላም፣ መረጋጋትና ልማት ለማምጣት የወሰደው አቅጣጫ ነው። ይሄ ትልቅ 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 እርምጃ ነው። ይሄንን አርአያነት የተሞላው የትግራይና የኤርትራ ማህበረሰብ እንደ ህዝብ የጀመረውን ነገር ወደ መላው ኢትዮጵያ ማዞር፣ ወደ ሱዳን ማዞር፣ ወደ ሶማሊያ ማዞር፣ ወደ ኤርትራ፣ ሁሉም አካባቢዎች በውስጥ ችግራቸውን በጽምዶ መፍታት የሚችሉበት፣ ከዛ አልፈው ሀገር ለሀገር ያላቸውን ችግር በጽምዶ የሚፈቱበት፣ ምስራቅ አፍሪካ በጽምዶ አይነት የህዝብ ፍላጎት የተቀረጸ የሰላም፣ የመረጋጋት፣ የደህንነትና የብልጽግና ቀጠና ሆኖ ማንም የውጭ ጉልበተኛ ብር እና ገንዘብ ያለው ጉልበት ያለው እየመጣ እንደፈለገ የማይፈነጭበትን አካባቢ ለማድረግ ትልቅ ራዕይ ስለሆነ የኢትዮጵያ ህዝብም የአማራ ህዝብም ይሄን የጽምዶ ሀሳብ ተቀብሎ በየቦታው ከሁሉም ወገኖቹ አማራ ህዝብ ከትግራይ ጋራ፣ አማራ ህዝብ ከኦሮሞ ጋራ፣ አማራ ህዝብ ከአፋር ጋራ፣ የትግራይ ህዝብ ከአፋር ጋራ፣ ከዛ አልፎ መላውን ኢትዮጵያ አስተሳስሮ ኢትዮጵያን ከኤርትራ፣ ከሱዳን፣ ከሌሎቹም ሀገሮች ጋር በጽምዶ አድርጎ ሰላምና እርጋታ ያለበትን ሀብታም ቀጠና ፈጥረን እኛ ልጆች ሳይሆኑ ባህር እያቋረጡ ፈረንጅ ሀገር የሚሄዱት ፈረንጆች ቪዛ ለምነው ወደ እኛ የሚመጡበትን ሁኔታ ለመፍጠር የሚያስችል ነገር የሚያመጣ ስለሆነ ሁሉም ሊደግፈው ይገባል ባይ ነኝ። ስለዚ እንታይ ኢና ተረዲእና ካብዚ እዩ? እቲ ጽምዶ ይጥንክር ድዩ ዘለስ ይልሕልሕ እዩ ዘሎ? እቶም ጸረ ጽምዶ ኢና ዝብሉ ክርድእዎ፣ ምናልባሽ ናብ ልቦም እንተተመለሱ ዘይተርፍ ጉዳይ ከም ምዃኑ ዝመጽእ ዘሎ ክርድእዎ እሞ ናብ ልቦም ክምለሱ። ኣንዳርጋቸው ጽጌ ትማሊ እንታይ ዝብል ዝነበረ ሰብ እዩ ሕዚ ኮንቪንስድ ኮይኑ ስለ ጽምዶ ኣብ መድረኽ ናይ ጽምዶ ከምዚኣ ኢሉ ክዛረብ ክኢሉ ኢሉ ምሕሳብ ጥራሕ እኹል እዩ። ሃይለ ዝዛረበካ ወይ ኣወል ዘሕልፈልካ ሰሚዕኻ እንተዘይኣሚንካስ እቲ ጽምዶ በይ በጺሑ ከም ዘሎ ንምርኣይ እኽልቲ እያ እዚኣ ክብለካ ደልየ። እኽልቲ እያ። እዚ ናብ ልብኹም ተመለሱ እዩ። እቲ ከምኡ ዝበለ ብዙሕ ንድሕሪት ዝመልስ ነገር ኣይኮነን። ብዋናነት ግን ኩሉ ነገር ኣብ ዓለም ፎር ግራንትድ ዝውሰድ ነገር የለን። እንተሰሪሕኻሉ እዩ ነገር ዝጽብቕ። እንተኾስኪስካዮ፣ እንተጻሂኻዮ፣ እንተጓሲኻዮ እዩ እኽሊ ብዙሕ ምህርቲ ዝበካ። ብዙሕ ማይ ክሰቲ ምእንታን ኢኻ ትጓስዮ፣ ትኾስኩሶ። ትጽህዮ ከዓ ተቐራማታይ ካሊእ ባዕዲ ዝኾነ ኣተሓሳስባ ወይ መፍረሳይ ዝኾነ በላዓይ ዝኾነ ኣተሓሳስባ ከይህሉ እዩ ትጻህያይ ዘድሊ። ስለዚ ዝጸሀ እዚ ኣተሓሳስባ እዚ ናይ ጽምዶ ከይዲ ክጸሀ ኣለዎ፣ ክኹስኮስ ኣለዎ፣ ክጓሰ ኣለዎ ክንብል ከለና፣ ምናልባሽ ምስ በቆለ ፍረ ምስ ኣፍረየ እውን ክሕሎ ኣለዎ፣ ባልዕ ከይበልዐኦ ክንብል ከለና፣ በብግዚኡ ነቶም ዝንቡዕ ዝኾነ ኣተሓሳስባ ኣምፂኦም ኣፍሪሶም ነቱ እቲ ህዝቢ ተስፋ ገይሩሉ ዘሎ ሰላም ናብ ሓደጋ ክእትዉ ዝኸዱ ባልዕ ኮይኖም ዝበልዑ ነዚኦም ምሕላው ማለት እዩ። እቲ ሓቂ እዚ እዩ። እቲ ጻህያይ ምጉሳይ ማለት እዚኦም ማለት እዩ። እታወታት ምጥቃም ማለት እዚኦም ማለት እዩ። ካሊእ የብሉን። ኮንቪንስ ጌርካ ሓቢርካ ምንባር፣ ተደጋጊፍካ ምንባር ከም ዘዋፅእ፣ ብፍላይ ነዚ ማሕበረሰብ እዚ እዩ ኢልካ ኣብ ተግባር ክተቕርቦ ከለኻ፣ ክንደየናይ ዝኣክል ማሕበረሰብ ናብ ቅድሚት ከስልፍ ከም ዝኽእል ረኣይዎ። ልክዕ ከምቲ ብዙሕ ምህርቲ ምሕፋስ ዝበልክዎ ፕሮሰስ ጌርካ ከምኡ ማለት እዩ። ነዚኦ ዘቕርቦ ዘለኹ እምበር፣ ኣብ ሓደጋ ስለ ዝኣተወ ወይ ንእከለ ስለ ተዛረበ ሓደጋ ክኣቱ ስለ ዝኽእል ኣይኮነን። ህዝቢ እንተደልይዎ ደልይዎ እዩ። ህዝቢ ማእኸል ዘይገበረ ኢለኩም እየ ትማሊ። ይትረፍ ዶ ልምዓት ሽብር እውን ክትሰርሕ ይትኽእል። ዝኾነ ሓይሊ ኣብ ማእኸል ህዝቢ ኮይኑ ዝሕግዘካ እንተዘይሃልዩ፣ ልምዓት እሞ ግደፎ፣ ጥፍኣት እውን ክትሰርሕ ይትኽእል። ስለዚ ጥፍኣት ይኹን ልምዓት ህዝቢ እዩ ዝውስኖ። ጥፍኣት ዝደሊ ህዝቢ ከዓ የለን። ሰላም እዩ ዝደሊ፣ ልምዓት እዩ ዝደሊ። ናብ ጥፍኣት ንኸይኸይድ መዛባዕቲ መጋገይቲ ከየጋግይዎ ንሕና ንሰርሕ። ሚድያ ይሰርሕ፣ ሚድያ የረድእ። ዌል ኢንፎርምድ ዝኾነ ስለ ኩነታቱ ስለ ናይ ከባቢኡ ጉዳይ ዝተረድአ ማሕበረሰብ ንክህሉ ናይ ሚድያ ሓላፍነት እዩ፣ ናይቲ ኢሊት ሓላፍነት እዩ። ንሱ ንገብር ንሕና። እቲ ዝተረድአ ሕብረተሰብ ከዓ ነዃል ረኺቡ ካሊእ ፀገም ክፈጥር ንዝደሊ ሓይሊ ይምልስ ማለት እዩ። በዚ እዩ ዝኸይድ። ኢትዮጵያ ግን እንተሎ ዜጋታታ ተስፋ ዝቆረፁላ ምዃና እንዳረኣናዮ ፀኒሕና ኢና። በዓል ታማኝ በየነ ዝብልዎ ዝነበሩ፣ ካልኦቶም ዝብልዎ ዘለዉ፣ ዋላ ኣብ ሳውዝ ኣፍሪካ ዝኒሄ ድሕንነቶም ብገጀራ ንቁረፅ ኣለና፣ ብገጀራን ቆንጨራን ይቆርፁና ኣለዉ ኢሎም ዝገልፅዎ ብጣዕሚ ብዙሕ ኢትዮጵያዊ ኣብ ስግኣት ኣሎ። ብርግፅ ተጋሩ ዘለዉ እውን እቲ ጉዳይ ዝተላዕለ ፀረ ስደተኛታት እዩ። ፀረ ስደተኛታት እዩ። ፀረ ኢሚግራንትስ እዩ ንኩሉ ማለት እዩ። ኣብ ኢትዮጵያውያን ግን ገዲዱ። ንምንታይ? ናይ ዲፕሎማሲ ረኽቢ ናይ ኢትዮጵያን ናይ ሳውዝ ኣፍሪካን ዘርኢ እዩ። ብዙሓት ሰባት ተቐቲሎም እዮም፣ ኢትዮጵያውያን እውን፣ ደቂ ካሊእ ዓዲ እውን ከምኡ። ሕዚ እቲ መንግስቲ ወሲኑ ኣሎ፣ ምእሳር እውን ጀሚሩ ኣሎ። ግን ኣብ ልዕሊ ኢትዮጵያውያን ዝኸድ ዘሎ ዓብዪ ሓደጋ ከም ምዃኑ ኢትዮጵያውያን ይዛረቡ ኣለዉ። ኣብ ልዕሊ ተጋሩ ከምኡ ክኾን ከም ዝኽእል ይርድኣኒ እዩ። እዚ ኣብቲ ከባቢ ዘለዉ ናይ ፖለቲካ ሰባት፣ ናይ ዲፕሎማሲ ሰባትና እዚታት እንታይ ኢኹም፣ ከመይ ኢኹም ክትገብርዎ ትኽእሉ፣ ከመይ ዓይነት ፕሮቴክሽን ከም ዘድልዮ ብደንቢ ምርድዳእ ምዝርራብ ስለ ዘድሊ፣ እቲ ኩነታት ምርዳእ እውን ስለ ዘድሊ ንሱ ምስራሕ እዩ። ብዋናነት ዘላቂ ዝኾነ መፍትሒ ናይዚ ጉዳይ እዚ ግን ዓድኻ ምልማዕ እዩ፣ ዓድኻ ምዕባይ እዩ። ከምቱ ኣንዳርጋቸው ዝበሎ ቪዛ ዝልመነላ ዓዲ ጌርካ ክትሰርሓ ትኽእል ዶ ትግራይ? ትግራይ ዓዲ ወርቂ እያ፣ ዓዲ መኣድን እያ። እኹል ዝኾነ ሃፍቲ ተፈጥሮ ዘለዋ እያ። እኹል ዝኾነ ተመክሮ ታሪኽ ዘለዋ እያ። ስለዚ እዛ ዓዲ እዚኣ እንድሕር ኣልሚዕኻያ ነቲ 10 ሚልዮን ትግራዋይ ምዃን ትስእን ዶ ይመስለካ? ናይ ምስራሕ ጉዳይ እዩ። ጠንኪርካ ናይ ምስራሕ ጉዳይ እዩ። መስርሕ ዘርጊሕኻ ነቲ ሕብረተሰብ ኢንጌጅ ጌርካ ናይ ምኻድ ጉዳይ እዩ። ሓፋሽ ማእኸል ዝገበረ ናይ ልምዓት ይኹን ናይ ዲሞክራሲ ይኹን ጉዕዞ ድራፍት ናይ ምግባር ጉዳይ እዩ። ስለዚ ትግራይ ብዘለዋ ሃፍቲ ምምሕዳር ጥራሕ ተይኮነስ ቪዛ ዝልመነላ ዓዲ ክትገብራ ትኽእል ኢኻ። መጀመርያ ግን ናብ ናፅነታ ክንከድ ከለና በበይ ዝብል ክንስማዕማዕ እዩ ዝግባእ። እቲ ሓደ ነቲ ሓደ እንዳነቆሮ እንተይኮነ ከምቶም መጀመርያ ምእታው ዝረኣናዮ ታሪኽካ እንዳሰረዝካ ታሪኽካ እንዳበላሸኻ ምኻድ እንተይኮነ ታሪኾም ዕርዮም ታሪኽ መፃኢ ወለዶ እውን ምዕሩይ ንክኸውን ፅቡቕ ፋውንዴሽን ገዲፎም ዝኸዱ ክንኮን ክንክእል ኣለና ከም ተጋሩ። ፀገምና ንሱ እዩ። ስብከትካ ፀረ ትግራይ፣ ትግራይ ንክትፈርስ፣ መሪሕነት ትግራይ ንክብተን ለይትን ቀትርን ካብ ትፅዕር ናይ ትግራይ ናይ ቱሪዝም መስሕብ ንክፍለጥ ለይትን ቀትርን ስበኽ። ናይ ትግራይ ናይ ሚሊተሪ ብቕዓት ዓለም ንክትፈልጦ፣ ዓለም ንክትጥቀመሉ፣ ንዓለም ዓበይቲ እታወታት ክትህብ እትኽእል ታሪኻዊት ዓዲ ምዃና፣ ታሪኻዊ ህዝቢ ምዃኑ፣ ጥንታዊ ህዝቢ ምዃኑ ስበኸሉ። ዓብዪ ሕማም ኣብ መንጎና ዘሎ እዚ ክስተኻኸል ኣለዎ በሃሊ እየ። እቲ ኢጎ የድልን። ማንም ሰብ ካብ ማንም ኣይበልፅን። እታ ትግራይ ከምኡ ጌርና ኢና ክንቅይራ ንኽእል። ኣዲስ ኣበባ ስለ ዝኸደስ ንምምላስ ስለ ዝሓፈረ ትግራይ እምበኣር ትገልበጥ እንድሕር ኣነ ወፃእኹዋስ ኢሉ ዝሓስብ እንተኾይኑ እዚዩ ዓብዪ ናይ ድንቁርና መለክዒ እዩ። ኣዲስ ኣበባ ኮይኖም ኣብኡ ንዘለዉ ተጋሩ እንዳደፍጠጥኩ ካብቲ ካሊእ ካብቲ ካሊእ እናጓሓልኩ ክበልዕ እየ ኢሉ ዝሓስብ እንተኾይኑ እዚኣ መሃይምነት ጥራሕ እያ ተድልያ። ከምኣ ኢልካ ንምሕሳብ መሃይምነት ጥራሕ እያ ተድልያ። ፖለቲከኛታት እኒኦ ኣዲስ ኣበባ ንዘለዉ ሰብ ሃፍቲ ከመይ ገይሮም ከም ዘሳቕቕዎም እቲ መረዳእታ ኩሉ እንተነውፆ ተኣምራት እዩ። በቃ ትሓዝን። ካብቶም ፀላእቲ ንላዕሊ ብተጋሩ ብሓቶም ጥራሕ ብሓቶም ብደቂ ዓዶም ዝብደልዎ ዘለዉ በደል ይበዝሕ፣ ዝውረርዎ ዘለዉ ወራር ይበዝሕ። እዚኣቶም ቦታ ንክረኽቡ ዝገበሮም ግን ስንፍና ናይ መሪሕነትና እዩ። ሕጂ እውን እታ ቁልፊ ኣብቲ መሪሕነት እያ ዘላ። ንዓ ኢሉ ይፀውዕ። ፀዊዕካ ሓሳቡ ተቐበሎ። ሓሳበይ እንተዘይተተግቢሩ ክሽፍት እየ እንተኢሉ ግን ንክትሽፍትስ በዚ እኒኤካ መንገዲ እንዳበልካ እንዳረኣኻ ኣይኮንካን ተውፅኦ። ሽፍታ ይእሰር እዩ። ፀረ ሽፍታ ኣሎ። ናይ ፀረ ሽፍትነት፣ ፀረ ክሕደት ሕግታት ኣለዉ እኮ። ምሓዝ ይከኣል እዩ። ብሕጊ ምሕታት፣ ብሕጊ ዝሕተት ተሓታትነት ኣይንሕተት ኢለ ነይረ። ተሓታትነት ኣይንሕተት፣ ኣተሓትታ ንሕተት። ሰብኣውነት ብዝተመልኦ ሕጊ ብዝፈቕዶ ድዮም ዝሕተቱ ዘለዉ ዝብል ንሕተት እምበር ተሓታትነት ኣይንሕተት። ኣደ ሃይለ እንተትተሓዝ ፀገም የብለይን ኢለ እየ ብቐዳም። ኣተሓትታኣ ግን ክሓትት ኣለኒ። ኣነ ጥራሕ ኣይኮንኩን፣ ህዝቢ ትግራይ ክሓትት ክኽእል ኣለዎ። ኣተሓትታ ናይ ዝኾነ ይኹን ንፅልኣዮ ንፍተዎ መስርሕ እዩ ንሱ፣ ንኹልና እውን ክረኽበና እዩ ብዝኾነ ግዜ። እታ ዋና ግን ስንፍናና ንኻልኦት ኣደዳ ፀላእቲ ኣደዳ በላዕቲ እንዳገበረ እንዳቃልዕና ይኸድ ከም ዘሎ እንተተረዲእና፣ ቁም ነገር ክዝረብ ከሎ እታ ቁም ነገር ኣነ እንተተዛሪበያስ ኣነ ስለ ዝኾንኩ ኣይትፅላእያ። ነታ ኣነ ዝተዛረብክዋ ቁም ነገር ወስኸላ እሞ ዝተኻኸል ተሃልይዋ ኣስተኻኽላ እሞ እሕልፋ ናብ ካሊእ ከዓ። እንታይ እቲ እኳ ንሃይለ ስለ ዝፀላእኻዮ ደም ግብኣቱ ደስ ስለ ዘይበለካ እቲ ፅቡቕ ነገር እንዳሰኣንካዮ ንምንታይ ትኸድ? ንኻሊእ እውን ከምኡ እዩ። ሃይለ እውን ከምኡ እዩ ኣብ ካሊእ። ስለዚ ክንሓስብ እዩ ዝግባእ ከም ተጋሩ። ፀገምና እዚኣ እያ እምበር ናይ ሃፍቲ ፀገም የብልና፣ ናይ ተመኩሮ ፀገም የብልና፣ ናይ ምሁር ዋሕዲ ፀገም የብልና፣ ፀገም የብልናን። ዋሕሰብዎ ክንዲ ትግራይ ሃፍቲ ዘለዋ ዓዲ መን ትበሃል? ወርቂ ዘለዋ፣ ነዳዲ እውን ብናይ ፕሪሊሚናሪ ኢንቨስቲጌሽን ዝተረጋገፀ ዝተወሰኑ ክህሉ ዝተወሰነ ሪፖርት ኣሎ እንፈልጦ ፕሪሊሚናሪ ኢንቨስቲጌሽን ተገይሩ። ግን ንሕና እዚ ናይ ትካ ኣልባ ኢኮኖሚ ጥራሕ ዝኣኽለና ሰባት ኢና። ትካ ኣልባ ናይ ቱሪዝም መስሕብ፣ ቱሪዝም ማለት እዩ። ከምኡ ጌርና ክንሰርሓሉ እቲ ሚድያ እንዳጠንከረ እቲ ሚድያ ናብ ኩሉ ክበፅሕ ምግባር እዩ ዘድልየና። እቲ ሚድያ ሰባት ክበዝሕሉ ምግባር እዩ ዘድልየና። ተሓባቢርና እንተሰሪሕና ኢና ክንሰግር። በይኑ ሃይለ ስለተዛረበ ዘረባ እዩ ዝኸውን። በይኑ እቲ ካሊእ ስለተዛረበ ስለዝሰርሐ ተራ እዩ ዝኸውን። ሓቢርና ክንሰርሕ እንተኮይንና ግን መጀመርያ እቲ ዝበሃል ዘሎ ምርዳእ የድሊ። ክንሰግር ዶ ንደሊ? ኢንቨስት ግበር መጀመርያ። ግዜኻ ኢንቨስት ግበር፣ ሓሳብካ ኢንቨስት ግበር፣ ገንዘብካ ኢንቨስት ግበር። ኣበይ? ኣብቲ ፕሮፐርሊ ነቲ ዓዲ ከም ዓዲ ከሳግራ ዝኽእል። 100 ሰብ ሃፍቲ እንተዝህልዉ ኣብ ትግራይ ቢልየነራት ብዶላር 100 እንተዝህልዉ 100 ቢልየነር ከሳግርዋ ይኽእሉ ንትግራይ። ዋላ ኣማዞን፣ ፌስቡክ፣ ገለመለ ዝበሃል ጉግል እዚኦም ኣብ ኩሎም ኣብ ትግራይ እንተዝኾኑ ቤዞም ህዝባውያን እስካዕ ዘይኮኑ ኣየሳግርዋን። ፖለቲከኛ እውን ህዝቢ ሽኻሉ፣ በዓል ሃፍቲ እውን ህዝቢ ሽኻሉ፣ እቲ ካሊእ ናይ ኢሊት ማሕበረሰብ እውን ህዝቢ ሽኻሉ እንተገይሩኸ ከም ማሕበረሰብ ንሳገር እንተኮይኑኸ ተሳገረ ማሕበረሰብ እዩ መኪና ክገዝኣካ ዝኽእል። መኪና ትሰርሕ ሽዑ። ተሳገረ ማሕበረሰብ እዩ ሄሊኮፕተር ገዝኣካ ዝኽእል። ሄሊኮፕተር ትሰርሕ ሽዑ። ትራክተራት ሰሪሕኻየን ትራክተር ክገዝእ ዝኽእል ገባር እንተዘይሃልዩ ኣብ ትግራይ ትገባር እውን ይሳገር ኢልካ እንተዘይሓሲብካ ገባር ንኸይገዝእ ነዳዲ ንኸይረክብ ፅባሕ ንጎ ክትከብረለይ ዝኾነ ክትውስኽ እሞ ትገባር ዋላ ልሕፅፅ ኢሉ እንተስ ብዕራዩ እንተስ ኣድጉ ሸይጡ ይግዛእያ ነታ ነዳዲ ኢልካ እንተኽቢርካያ ትገባር ተደቆሰ እዩ። እቲ ነጋዳይ ተደቆሰ እዩ። እቲ ገባርና እቲ ነጋዳይና እቲ ማሕበረሰብ ከም ማሕበረሰብ እንተዘይተሳጊሩ ናይ ትራክተር ሾፕ እንተኸፈትካ መን ይገዝኣካ? ብዕራይ ክገዝእ ዘይኽእል ገባር ኣየን ትራክተር ክገዝኣካ? ገባርና እውን ነሳግር፣ ነጋዳይና እውን ነሳግር። እቲ ነጋዳይ እንተተሳጊሩ እዩ ነቲ ፈጠራይ ነቲ ቴክኖሎጂ ዝፈጥር። እቲ ነጋዳይ ተሳገረ ነጋዳይ እንተሃልዩ፣ ተሳገረ ኢንቨስተር እንተሃልዩ፣ ኢንቨስተር ፍሬንድሊ ዝኾነ ፖሊሲ እንተሃልዩና ነቲ ስራሕ ፈጣሪ ነቲ ቴክኖሎጂ ፈጣሪ እቲ ኢንቨስተር እዩ ዝሕግዞ። ኢንቨስተር ክህሉ ኣለዎ። ነቲ ፈጣሪ እቲ ኢንቨስተር እቲ መንግስቲ ተናቢቦም እዮም ቤት ትምህርቲ ሰሪሖም ዝፈጥርዎ። ሕብረተሰብ ከም ሕብረተሰብ እንተዘይሰጊሩ ሃፍተምካ በላሕኻ ትርጉም የብሉ፣ ምንም ትርጉም የብሉ። ኣብ ጉግል እኮ እኒአው ተጋሩ፣ ኣብ ናሳ እኮ ኣለዉ ተጋሩ፣ ኣብ ብዙሓት ናይ ዓለም ዓበይቲ ቴክኖሎጂታት ዝምረቱሎም ተጋሩ ኣለዉ። ኣብ ትግራይ ከምርቱ ግን ቦታ ስለ ዘይፈቐደት እያ። ይትረፍ ዶ ንኸምኡ ናይ ፈጠራ ሰባት ኣለዉ ዝሕግዞም ንእሽትለን ዝሕግዞም ስኢኖም ኣብኣ እኒኦ በቃ ታተ ይብሉ። 10 ዓመት ዓሰርተ ገለ ዓመት ንፈልጦም ኣለዉ። ሓደ ኢንቨስተር እስኪ ንዕበ ከም ማሕበረሰብ ኢሉ ክሳገር እንተዘይክኢሉ ትርጉም የብሉ። ስነ ጥበበኛታትና ረኣይዎ፣ ስፖንሰር ይስእኑ እሞ ናይ ኣምሓርኛ ፊልም ይሰርሑ። ነቲ ሕብረተሰብ ግን ስነ ጥበብ ተደጊፉ እንተኸይዱ እቲ ሕብረተሰብ ታሪኹ ብስነ ጥበባዊ መንገዲ ይክሓልፈሉ። ንኣብነት ናይ ሃፀይ ዮሃንስ ታሪክ ክሰርሕ እንድሕር ደልዩ ሓደስ መን እዩ ስፖንሰር ዝገብሮ? ናይ ምኒልክ ክሰርሕ እንተደልዩ ግን ኢትዮጵያ ስፖንሰር ክትገብሮ ትኽእል እያ። ዋላ ናይ ኣብይ ኣሕመድ ክሰርሕ፣ ደርጊ ክሰርሓሉ እንተዝደሊ ስፖንሰር ትገብሮ። ገንዘብ ይስእን እሞ ታሪክ ዘይተሰርሐ ይተርፍ። እቲ ገንዘብ ዘውፀ ግን ዓለም እውን ብተንብቦ ቋንቋ ተፃሒፉሉ ተሰሪሑሉ ተኣርትዩ ክምዕብል ዘለዎ እምበር ማዕቢሉ ዓለም እውን እትሪኦ መሰረቱ ትግራይ ዝኾነ ጥበብ እዩ ክስራሕ ዘለዎ እምበር ስፖንሰር ስኢኑ ዘይደርፍ፣ ስፖንሰር ስኢኑ ፊልም ዘይሰርሕ፣ ስፖንሰር ስኢኑ ኮዲንግ ክሰርሕ ደልዩስ ዝኾነ ናይ ፕሮግራሚንግ ፓኬጅ ክገዝእ ነዚኣ ዝሰኣነ ሰብ። እዚ እንተሃልዩና ኣይንሳገርን። ንኣብነት ንሕና ዋላ ሰብ ክውስኽ እንተደልየ ኣነ ኣብዚኡ ክዝረብ ከሎ ደኣ በቲ ካሊእ ትርጉሞ እምበር ሚድያ እንዲዝዩ ኣሽሓት ሚድያ ካብ ምምዕባል፣ እቲ ሚድያ ይሃሉ ደሓን ፀገም የለን። ነዚ ሚድያ እዚ ክድገፍ ከሎ እቲ ማሕበረሰብ ትሕዝ ዝብሎ ዘሎ ክነቅሕ ኣለዎ። ትሕዝ ንብሎ ዘለና ኣብ ዩቱብ ትከታተሉና ዘለኹምስ ትከታተልዎ። እቲ 99% ህዝብና ግን ድሕር ዘይተኸታቲልዎ ትርጉም የብሉን። እዚኣ ዶ ይብል ኣለኹ ሓቀይ? መድረኽ ክፍጠር ከሎ ናይ ህዝቢ ነጋዶ ንሓረስታይ ይደግፉ፣ ነጋዶ ንሰብ ሞያ ደግፉ። ኦኬ፣ መንግስቲ ነዚኦም ደግፍ። ከምዚኣ ኢና ንሳገር። ብደደቢት ዝሓለፈ ደስ ኢሉና ኣሎ ኢሎም እንተሕሊፎሞ ንሃይለ ዝመስል ወይ ካብ ካሊእ ቨርዥን ከዓ ዘቕርብ ሰብ እንተተወሲኽዎ እቲ ሚድያ እንተዓብዩ 99% ህዝብኻ ትቕይር ኣለኻ። ሓኪም ይጥቀም፣ መምህር ይጥቀም፣ መንግስቲ ይጥቀም፣ ሕብረተሰብና ይጥቀም፣ ብሓፈሽኡ ነጋዳይ ይጥቀም፣ ስራሕ ፈጣሪ ይጥቀም። ንምንታይ? ነናብቦ ስለ ዘለና። ብምንታይ? ብሬድዮ፣ ብቴሌቪዥን። ኣብ ዩቱብ መፅኦ ይንጥልጠልን 99% ኣለካ ህዝብኻ ናብኡ ዘይኸድ። ቴሌቪዥን ሓግዝ ክብል ከለኹስ ንሃይለ ዝቕልብ ዝመስሎ ኣሎ ማለት እየ። እዚ ዘየናብበና ሕስድና ዝበሃል ኣብ ውሽጥና እኒአ። ሕስድና ኣብ ኩሉ ዘሎ እዩ። ኣነ ብድፍረት ስለ ዝዛረቦ ክትፀልኦ ትኽእል እንዲኻ፣ ግን እኒሄው። ሓሳድ ኣይትኹን። ንኣብነት ሜላት ኪሮስ ትበሃል ናብ ኮንግረስ ትወዳደር ትግራወይቲ ኣላ። ኣሜሪካ ንዘለኹም። ሕዚ ኣነ ብዙሕ ሓስብ ፖለቲካና ስቕ ኢሉ ፍርስርሱ ዝወፀ ስለ ዝኾነ ናይ ሜላት ኪሮስ ኣድ እንተወሲኸው እዚዩ ኣይ ህወሓት ደኾን ክብልዋ ኮኑ። ከምኡ ገይሮም ንዓይ ፈርጆም ስለዚ እስካዕ ክንድኡ ዝወረደ ኣተሓሳስባ ክንሓስብ ጀሚርና። ኣነ ከምኡ ክሓስብ ጀሚረ። ወሪዱ ስለ ዘሎ እቲ ማሕበረሰብና። ግን እዛ ሰብ እዚኣ ኣነ ንማተስኣ ፈልጢዮም ገሊኦም ይነቕፎም እየ። ዝነቕፎም 52 ዓመት ተቓለሱ ማተስኣ ሓደ ናይ ኮንግረስ ኣባል የብሎም፣ ኣየፍረዩን። ሓደ ናይ ሴኔት ኣባል የለን። እዛ መንእሰይ እዚኣ ግን መንእሰይ እያ ገና። ኢማጅን በዚ ኣጋጣሚ እውን መልእኽተይ ክሕልፍ። ተጋሩ ናብኡ እንተወፂኦም ክጠቕሙና እዮም። ዘይሮም ዘይሮም ሩቶም ማለት identity it always matters እዩ። Always identity matters ኣብ ዝኾነ ይኹን መስርሕ። Always identity እዮም ክገድፎ ይኽእሉን። ኣብቲ ኮንግረስ ትግራዋይ ክህሉስ ክንፅዕር ዶ የብልናን? ንምንታይ እዮም 25% ናይ ኣሜሪካ ቢልዮነራት እስራኤላውያን ኮይኑ? ንምንታይ እዮም 75 well credited lobbyists እስራኤላውያን ኮይኑ? ናይ ኮንግረስን ናይ ሴኔትን ውሳነ እውን እንተይተረፈ ዘቕይሩ እስራኤላውያን ንምንታይ ኮይኑ? እንታይ ኢና ኮይንና? በቃ ትግራዋይ ብቕ እንተኢሉ ትግራዋይ እዩ ኩርኩም ኣቢሉ ዘጥፍኦ። ከም ዝበለ ሕማም እዩ፣ ሕማም እዩ። ማሕበረሰብ እዩ ከዓ ዘወግዱ፣ ማሕበረሰባዊ ሕማም እዩ። ሓደ ቸርነት ዝበሃል መንእሰይ ኣሎ ኣብዚ ናይ ኢጋድ፣ ኣብ ኢጋድ እዩ ኣትዩ። ኢጋድ ናብ ዩናይትድ ኔሽን ወኪሉ ሰዲድዎ። ፅቡቕ ዲፕሎማት ጌርካ ህነፆ እዩ። ዋላ ጌጋ እንተሃልይዎ ሸፕ ጌርካ ፅቡቕ ዲፕሎማት ጌርካ። ቴድሮስ ኣድሓኖም ኣብ ናይ WHO ኣሎ። ኣብኣ ክኣትዉ ዝኽእሉ ተመክሮ ኣሕሊፉሎም ከምኡ ዝበሉ ተጋሩ። ከምኡ ጌርና እንተዘይተኣሳሲርና ከምቲ ናይ እስራኤል ኢኮኖሚክ ሰርክል ዝብልዎ፣ ናይ ፖለቲካ ሰርክል፣ ናይ ኢኮኖሚ ሰርክል፣ ናይ ኢንቴሊጀንስ ሰርክል፣ ናይ ዲፕሎማሲ ሰርክል ዝብልዎ እንተዘይሃልዩ እኳ ሓሳድ ኮንካ እንተኸድካስ ሓሳድ ኢኻ። ፋርማሲ ናይ ትግራዋይ እንተሃልዩ ኣብ 5 ኪሎ ሜትር እንተኾይኑ ፋርማሲ ናይ ትግራዋይ፣ ኣብ 2 ኪሎ ሜትር ናይ ካሊእ እንተሃልዩ ናብቲ 5 ኪሎ ሜትር ከይድካ ሓንቲ ፓራሲታሞል ስለ ዝገዛእኻ ነቲ ትግራዋይ ትጠቕሞ ኢኻ። ትጠቕሞ በታ ናይ ፓራሲታሞል ገንዘብ ከይመስለካ፣ ብሞራል ኢኻ ትጠቕሞ። እስራኤላውያን ከምኡ እዮም። ብርግፀኝነት ሚኒ ሱፐርማርኬታት ኣለዋ ኣብዚ ከባቢና ናይ እስራኤላውያን ሱፐርማርኬት፣ ዓብዪ ሱፐርማርኬት ከዓ ኣሎ። ናብኣ ይኸዱ፣ ናፍተን ሚኒ እዮም ዝኸዱ። ኢንዲያንስ እውን ረኣይዎም፣ ክዳን ካብ ኢንዲያ እዮም ዝገዝኡ። ሜድ ኢን ኢንዲያ ክኾን ክኽእል ኣለዎ። ከምዚ ዝበለ ሕመቕ ናይ ተጋሩ ግን ኣይደኖ መዓዝ ኣሪምና ናብኡ ከም ንወስዶ ይጨንቀኒ ኣነ ሓደ ሓደ ግዜ። ከምኡ ኢልካ ክትቃለስ ከለኻ ሃይለ ሰው እዚ ብዩቱብ ይኹን ኣብ ካልእ ቴሌቪዥንስ እኳ ይግሕጠኒ እዩ ዘሎ። ኣብዚ ተዛሪበስ በቃ ስቕ ኢሉ ከም ሓደ ተራ ዩቱበር ገይሩ ርእዩ በቃ ከምኡ ገይሩ ኮንሲደር ዝገብሮ ሰብ ኣሎ። ነዚኣ ወሲዱ እዚኣስ ክንሰርሓላ ኣብ ገዛና ኢሉ ኣይኸድን። ከምኡ ጌርና ንቐይሮ። እታ ቆልዓ እውን ትተሓገዝ። ሜላት ተሓጊዛ ካሊእ ሜላት ክትፈጥር ኣለዋ። እዚ በዓል ቸርነት እውን ይተሓገዙ፣ ካሊእ ቸርነት ክፈጥሩ ክኽእሉ ኣለዎም። ከምኡ ጌርካ እንታ ካሊእ ቴድሮስ እውን ከምኡ። ከምኡ እንተዘይጌርካ እቲ ናይ ትግራዋይ ትሩቱ ስትሮንግ እንተዘይኮይኑ፣ ዝመፀ ይምፃእ ንፋስ ከውድቆ ዘይኽእል እንተዘይኮይኑ ኣይንሳገር። ናብኣይና ኝኝ እንዳበልና ክንነብር። ንዓይ ደቂ ኣደይ ይኮኑ ደቂ ሓትነይ ይኮኑ እዚኦም ኣይፈልጦምን እኳ፣ ኩሎም ኣይፈልጦምን። ብኣካል ረኺበዮም ዝፈልጥ ሰባት እውን ኣይኮኑን። ትግራይ ክብል ከለኹ ግን ከምኡ ዝበሉ ሰባት ኣብ ኩሉ ቦታ እንተሃልዮም ስለ ትግራይ ዘይቁርቆር የለን። ርኢናያ እኮ እታ ትግራይ ክትውረር ከላስ ኩሉ ወፂኡ። ኣብዚ ተወልዱ ኣውስትራልያውያን ኣብ ናይ ሬሳ ባግ ኣትዮም ዓለም ዘናወፀ ሓንቲ ስእሊ ናታቶም ዓለም ዘናወፀ ትሪኢኹማ ስእሊ በቃ ትግራይ ኣብ ናይ ሬሳ ሳጥን ኣትያ ኣላ ዝብል መልእኽቲ እዩ የሕሊፉ። ዋጭ ዋጭ ኣቢሎማ። ቆልዑ እዮም ግን ኣብዚኦም ተወሊዶም፣ መብዛሕትኦም ኣብዚኦም ተወሊዶም። ይትረፍ ዶ ኣብ ትግራይ ተወሊዱ እቲ ናይ ትግራይ ካልቸር እውን ኤክስፒሪየንስ ዘለዎ ሰብ፣ እቶም ዘይብሎም እውን እቶም ተጋሩ ተጋሩ እዮም። ደቅና ኣብዚኣ እንተወሊደ ኣነሲ ወይ ኣሜሪካ እንተወሊደ ወይ ኣውሮፓ እንተወሊደዮ ወደይ ሩት ኣይገድፍን ወይ ጓለይ ሩት ኣይትገድፍን። እዚ ሓሲቡ ዘይኸይድ ትግራዋይ ተወደብካ ካሊእ በልካ ትግራዋይ እንተዓብዩስ ሰይ እንኳዕ ትግራዋይ ዓበየ ክንዲ ምባል ሓሶት ፈጢርካ ሓዲርካ ንምስ እከለ ሓዉ ስለ ዝኾነ ወይ እከለ ከምዚ ስለ ዝገበረሉ። ሃይለ እንተዓብዩ ንኣብነት ከምቱ ምዕባይ እሞ ይትረፍ ኣብዚኣ ኮይነ ገንዘበይ እንዳጎደፍኩ ስለ ተዛረብኩስ ህወሓት ስለ ዝደገፈቶ ኢሉ ሓሊሙ ኣወሳሲቡ ፌክ ወረቐት ፈጢሩ፣ ናይ TDA እውን ነይሩ፣ ፈጢሩ ሃቲሙ ገለ ወረቐት ፌክ ደብዳቤ ነዚኣ ክሰርሕ ዝሓደር ዘይፈላሰፈላ ካሊእ ደብዳቤ ዘይፅሕፍ ትግራይ ትወፀሉ ስፖንሰር ረኺቡ ካሊእ ስራሕ ዝሰርሓሉ ዘይፅሕፍ ከምዚ ዝበለ ሕስድና ከውድቐና እዩ። ሓሶት ዝሕሱ ቀሺ እንተይተረፈ ነይሩ። ገብረ እግዚኣብሔር ዝበሃል ቀሺ ኣብ ኣሜሪካ ዘሎ ሃይለስ ወዲ ሓዉ ንስብሓት ነጋ እዩ ኢሉ ዝዛረብ ቀሺ፣ መስቀለ ክርስቶስ ዝሓዘ ቀሺ። ከለ እንተበልካ ወዲ ሓፍቱ እዩ ነቦይ ስብሓት። ሃይለ ደደቢት ሚድያ ወዲ ሓዉ እዩ ነቦይ ስብሓት። ኣቦይ ኣራፋይን ኣነ ብጣዕሚ ማለት ከምዚ ዝበለ ሕማም I don't know እንታይ ዓይነት መድሓኒት ጌርካ ከም ትፍውሶ ይጨንቀኒ እዩ፣ ይሓስብ እየ ኣነ። እዚ ንፈውሶ በብገዛና እንተኣሪምናዮ፣ ኣነ ኣብ ገዛይ ከምዚ ዓይነት ከይህልወኒ እንተገይረ፣ ንስኻ ንስኺ ከምኡ እንተገይርና ክንቅየር ኢና። ቀሊል ከይመስለኩም። ሪኢኹም ሕዚ ናይ ቸርነት ፅሒፉ እኒሀ ኣብዚ ሪእዎ፣ እዚኣ ሕዚ ኣንብብዋ፣ እዚኣ እሞ ኣንብብዋ። ሪኢኹም ሕዚ ናይ ባዕሉ እዩ ዝዛረብ ዘሎ እምበር እንታይ እዩ እቲ ቆልዓ ዝሓስብ ኣነ እኳ ኣይፈልጦን ይትረፍ ዶ። እዚ ሕዚ ፅሒፉ እኒሀ ኣልማዝ ጌጋ እዩ። እስኪ ኣሜዚንግ ኣሜዚንግ ግዛዕምዛዕ ዝብል ፅሑፍ። ቸርነት ካብቶም ናብ ባንዳታት ንኽፅንበር ግዜ ኣይወሰደሉን ድዩ? እንተኾነ ግን እቲ ቅድም ኢሉ ድምፂ ህዝቡ ይኸውን ነይሩ እዩ። ሕዚ ባንዳ ድዩ ኣይኮነን ኣይንፈልጦን ኢና። ባንዳ እንተኾይኑ እውንማ ካብ ባንዳነት ነውፃዮ። ኣነ ንሱ እየ ዝብል ዘሎ። ባንዳ እንተኾይኑ ዝቆልዓ ካብ ባንዳነት ወፂኻ ትግራዋይ ወያናይ ትግራዋይ ጌርካ ትሰርሖ እንታይ እትዩካ? ሕዚ ሩቱ ድዩ ክገድፍ? ቀዲሙ ድምፂ ይገብር ነይሩ እሞ ስልጣን ኣትዩ ሕዚ ናብ ባንዳታት ክፅንበር ነዚ እዩ። ብዙሓት ሰባት እውን ይፅሕፉ፣ ይመለሱ እቶም ኣዲስ ኣበባ ዘለዉ ኢሉ። ሃይለ ንምንታይ በቃ ፅቡቕ ትሰርሕ ነርካ፣ ሕዚ ግን ከምኡ ስለ ዝበልካ ፀሊኤካ ዝበለኒ ሰብ ኣሎ። ብስሪንጅ ወጊእና ኣይነርድእን መቸም። ኣብይ ኣሕመድ ካብ ክጥቀመሉ ኣብ ትግራይ ኣምፂኻ እንታይ እዩ ሓሳብካ ኢልካ ተቐቢልካዮ፣ መስርሕ ጌርካ ህዝብኻ ኮንትሮል ክትገብር ትኽእል እንተኾንካ፣ ከተርድእ ትኽእል እንተኾንካ፣ ብብቕዓትካ ትተኣማመን እንተኾንካ ንኣብይ ኣሕመድ ሕድጎ። እታ ፕሪንስፕል ብቐዳማይ እውን ኣቕሚጠልኩም እየ። ትግራይ ብፖለቲካ ይኹን ብሳይንስ ይኹን ብካሊእ ይኹን ኢትዮጵያ በሊፃታ ኢትዮጵያ እትሕድጋ ምሁራን እንተሃልያ ተጋሩ ሰኒፍና ኣለና ማለት እዩ። ክኸዱ የብሎምን። ንሶም እውን እንዲዮም ተጋሩ፣ ንሶም እውን ሰኒፎም ኣለዉ። ናይ መጀመርያ ንሶም እዮም። ህወሓት እውን ከምታ ብቀዳማይ ዝበልክዋ ብልፅግና እንዳሕደገ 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 ኣባላታ ኣመራርሓ እንተወሲዱላ ህወሓት እውን እያ ሰኒፋ። ናይ ብልፅግና ስትራተጂ ጥራሕ ኣይኮነን፣ ናይ ህወሓት ውድቀት እውን እዩ። ስለዚ ህወሓት ውድቀታ እንተስተኻኺላ ነቱ ናይ ብልፅግና ነንባዕልና ናይ ምብላዕ ጉዳይ ክእርም ዝኽእል ብብዙሕ መንገዲ ክትከዶ እንተኽኢላ፣ ህወሓት ከምኡ ክትከዶ እንተኽኢላ ንስዕር። ሰብ ነፍሪ፣ ሰብ ንፍጠር፣ ሰብ እዩ ሪሶርስ። ሰብ እዩ ንወርቂ ዘውፅኦ፣ ሰብ እዩ ንዓዲ ዝመርሖ፣ ሰብ እዩ ቱሪዝም ዘፋልጦ፣ ሰብ እዩ ካልቸርካ፣ ባህልኻ፣ ካሊእኻ ካሊእኻ ዘፋልጠልካ ሲ ንስኻ ምዃንካ መንነትካ እውን ደጊፉ መንነትካ ከይንካእ እውን ዝሕልወልካ ሰብ እዩ። ሰብ እዩ እቲ ዓብዪ ሪሶርስ። ሰብ ንፍጠር፣ ሰብና ይነጥፍእ፣ ሰብና ይነጥፍእ። ንሃይለ ጎደሎ እንተሃልይዎ ናይ ሃይለ ጎደሎ ኣሪምካ ሃይለ ናፍታ መስመሩ ክትእትዎ ከለኻ እዩ ቁም ነገር ዝኸውን እምበር ንሃይለ ስለ ዝፀረፍካዮ ትቕይሮ ነገር የለን። ምንም ኣይትቕይርን። ብዘይፈልጦ ብዘይገበርክዎ ነገር ዝፅሕፉ ሰባት ኣለዉ። ሕዚ ኣነ ስለተረዳእኒ እቲ ካልቸርና ይበላሾ ከም ዘሎ ስለተረዳእኒ ነዚኦም ይቃለሶም ይቃለሶም እምበር ንድሕሪት ኣይመልሱንን። ብዙሕ ሰብ ግን ንድሕሪት ክምለስ እዩ። ሰብ ከይንስእን ንስራሕ። እቶም ዝሰኣናዮም እውን መሊስና ንርከቦም። ዝሕተት ይሕተት ብሕጊ፣ ብሕጊ ትግራይ፣ ኣብ መሬት ትግራይ። ናብ ጫካ እንዳሰደድካ እንዳሽፈትካ ኣይኮነን። ናብ ገዛ እንዳምፃኻ፣ ናብ ሕጊ እንዳምፃኻ፣ ናብ መጋባእያ እንዳምፃኻ እዩ መፍትሒ ዝርከብ እምበር ጫካ ስለ ዝኸደ ስለተባረረ ዝርከብ ትርጉም የለን። ንለብም። ኣነ እዚ እዩ መልእኽተይ ንሎሚ። ፀኒሕና ካልኦት ኣጋይሽ እውን ኣለውና እዮም፣ ሒዝና ክንቀርብ ኢና። እዚ ምድላው እዚ ናብ ኩሉ ንክባፃሕ ሸር፣ ላይክ፣ ሰብስክራይብ ምግባር ከይትርስዑ። ሚድያኹም ዕብዩ፣ ተተካል እውን ዕብይዎ ማለት እየ። ከምኡ ክብል ከለኹ ደደቢት ስለ ዝዓበየ ትግራይ እያ ትሕሎ። ደደቢት ስለ ዝዓበየ ዋላ ሃይለ ዝጥቀም እንተዝኾን እውን ንዓይ ዝጠቕመኒ የብለይን፣ ዝበልዓኒ እዩ ዝበዝሕ፣ ይነግረኩም እየ። ገንዘበይ፣ ናብራይ፣ ግዜ እዩ ዝበልዓለይ። ግን ትግራይ እያ ትርባሕ። እቲ ሚድያ እውን ነፋልጦ፣ ንደግፎ። ደግፉ። ኣባላት ደደቢት ኩኑ። ኣብዚኣ እኒዋኹም ተን ዝቐለላ ዜልን ፔይኣይድን ኣባላት ደደቢት ብምዃን ኣብ ዩቱብ ቻናልና እውን ጆይን ብምግባር ኣባላት ብምዃን ንሃይለ ፅልኣዮ ፍተዎ ብዘየግድስ ሚድያ እንተሃልዩ ዝሕሎ ትግራይ ኢልካ ትኣምን ልቢ ዘለካ ኣእምሮ ዘለካ ምድጋፍ እያ። ዓዲ ዘሎ እውን ንሱ እዩ። ሰብ ሃፍቲ ኣብ ዓዲ እኹል ዝኾነ ድጋፍ ክገብሩልና ምኽኣሉ ነይሮም። ግን ኣንፎርቹኔትሊ ኣብቲ ዓንተወይ ዝብሎ ዝነበርኩ ስለ ዘለና ስቲል ክቕየር ኣይተኻእለን። ናዚኣ ናይ ዓዲ ናይ ወጋግን ባንክ እያ። ናይ ኣውስትራልያ ኣካውንትና እውን እዚኣ እያ። ኣብ ታሕቲ ጎፈንድሚ፣ ፔይፓል ናይ ኣባልነት ፎርም ኣለኩም። ኣብ ዩቱብ ቻናልና እውን ኣባል ምዃን ይከኣል እዩ። ኣብዘን ቅድም ኢለ ዘርኣኹም እዚአን ከዓተን ዝቐለላ እየን። 154 ኣባላት እዮም ዘለውና እስካዕ ሕዚ። ንኸይድ 1000 ንምልኣዮም። እዚኣ እንተጌርና ጥራሕ እያ ቀፃሊት ክትኮን ደደቢት ቴሌቪዥን እውን። ተካል ንፍጠር፣ ሰብ ንፍጠር፣ ሓድነትና ነጠናኽር፣ ግን ተሓታትነት ከዓ ነጠናኽር። ኣይትቆርቆረሉ፣ ኣይትተሓለቐሉ። እንድሕር ብሕጊ ክሕተት ኮይኑ ይተሓተት። ኣቦኻ ይኹን ኣዴኻ ትኹን ሓውካ ይኹን ብዘይኮነ እንተኮይኑ ኣተሓትታ ሓቢርና ንሓትት ትግራዋይ ስለ ዝኾነ። እዚኣ ተዋፀና ኢለ እየ ዝኣምን። ደጊመ በብዘለኹሞ ሰላም ክኾነልኩም፣ ሰላምን ዓወትን ምስ ጅግና ህዝብና ክኾን ናይ ኩሉ ግዜ ትምኒትናን ናይ ለይትን ቀትርን ስራሕናን ምዃኑ ከፍልጠኩም እፈቱ። ትግራይና።